My God, forever and ever, thank you, my Lord, for being my shepherd. All the days of my life, all the days of my life. سلام أملاخ نعاكم هتسانات كمي كنيخم جغا مقصل تازانتا كاب قال أملاخ نغركم حرايدو هتسانات زعجز نغركم زانتا ናይ እግዚኣብሔር ኣምላኽ ጽቡቕ ዜና ማለት እዩ ሓራይዶ ወይ ከዓኒ ወንጌል ብስራት ስለምንታይ ተባሂሉ ነግረኩም እየ ሓራይዶ ንፉዓት ህፃናት ትዝክሩ ኢኹምሽ ኣብቲ ናይ መጀመርያ ዛንታ ክነግረኩም ከለኹ እግዚኣብሔር ሰማይን ምድርን ምስ ፈጠረ ንኩሉ ጽቡቕ ገይሩ ፈጢርዎ ኩሎም እንስሳታት ምስ ኣዳምን ሂዋንን ብሓባር ይነብሩ ነይሮም ምክንያቱ ወላ ሓደ ዝጓዳእ ነገር ኣይነበረን ነብሪ ኣንበሳ ንሰባት ኣይበልዕዎም ነይሮም ኩሎም ማንቲለ ምስ ሓርገፅ ምስ ጉማሬ ማንቲለ ኩሎም ብሓንሳይ ይነብሩ ነይሮም እዮም ህፃናት ድሓራይ እግዚኣብሔር እንታይ ኢልዎ ነይሩ ንኣዳም ህፃናት ትዝክሩ ተኾንኩም ካብ ኩሉ ፍረ ኦም ብላዕ ኢልዎ ካብታ ሓንቲ ኦም ግን ጽቡቕን ሕማቕን ተፍልጥ ኦም ካብ እንታይ ኣይትግበር ኢልዎ ኣይትብላዕ ኢልዎ ነይሩ ትዝክሩ ኢኹምሽ ንፉዓት ህፃናት ድሓራይ ግን ህፃናት ሰይጣን ብተመን ተመሲሉ ዲያብሎስ መፂኡን ሄዋን ኣታሊልዋ ሄዋን ከዓ ተጋግያ ካብታ እግዚኣብሔር ኣምላኽ ንኣዳም ከይትበልዕ ዝበሎ ፍረኦም ካብኡ በሊዓ ንኣዳም ሂባቶ ሪኢኹም ህፃናት ሄዋን ተጋግያ ንኣዳም ሳበቶ ኣዳም ከዓ ተጋግዩ ምክንያቱ በዲሎም ድሓራይ ህፃናት ኣዳምን ሄዋን ምስ ተጋግዩ እግዚኣብሔር ካብኣቶም ርሒቑ እዚ ማለት ግን ህፃናት እግዚኣብሔር ኣየፍቅሮምኒ ማለት ኣይኮነን ሓራይዶ ሓንቲ ምሳሌ ክነግረኩም እየ ምዛዛንታ ተሓይዘ ከይትርስዕዋ ስካብ መጨረሻ ሓራይዶ ንፉዓት ህፃናት ንኣብነት ንዓኹም ህፃናት ናትኩም ኣዴኹም ዝኾነ ሽኮር ነገር ሌካ ሌካ ብዙሕ ሽኮር ዘለዎ ነገር ከይትበልዑ እንድሕር ኢላትኩም ድሕር በሊዕኹም ብዙሕ ድሕር በሊዕኹም እንታይ ትኾኑ ብዓብኹም ክትከዱ ከለኹም ስንኹም ኩሉ ይባላሾ ስንኹም ከዓኒ ሓሰኻ ይገብር ሓቀዶ ህፃናት ንፉዓት ድሕሪኡ ነስዓኹም ከዓ ይሕመኩም ኩርምትኹም ይሕመኩም ድሓር ማማኹም እንታይ ገይራ ወላ ሓንቲ በደለት ናብዚ ምክንያቱ በዓላኻትኩም ዝገበርኩሞ ጌጋ ኣብ ናትኩም ኣብ ስንኹም ኣብ ጥዕናኹም እንታይ ጌርኩም ፀገም ኣምፂኹም ናቱ ውፅኢት ኩሉ ግዜ ተሓሙ ማለት እዩ ህፃናት ሓቀዶ ንፉዓት ስለዚ ኣዳምን ሂዋን ምስ ተጋገዩ ኩላታ መሬት ተባላሽያ ሓራይ ትሪእዎም ኣለኹም ኩሎም ሰባት እግዚኣብሔር ምስ ካብኣቶም ስለ ዝረሓቐ ኣብ ልቦም ክፍኣት መሊኡ ኩሎም ከዓ ክጋገዩ ጀሚሮም ኩሎም ይሰርቁ ኩሎም ይበኣሱ ኩሎም ብዙሕ ሕማቕ ነገር ይገብሩ ምክንያቱ ንሶምን እታ ዝነብሩላ መሬት ተባላሽያ ስለምንታይ ማለት ህፃናት እግዚኣብሔር ካብኣቶም ርሒቑ ምክንያቱ ባዕላቶም ዝገበርዎ ኣዳምን ሂዋንን ናቱ ውፅኢት ናቱ ሳዕቤን ማለት እዩ ህፃናት ሓራይዶ ንፉዓት ድሓራይ ግን እግዚኣብሔር ዘሐጉስ ዜና ወይ ከዓ ጽቡቕ ብስራት ወንጌል ኣምላኽ እዝዩ እግዚኣብሔር ንደቂ ሰባት ስለ ዘፍቀሮም ኩሉ ግዜ ካብ እግዚኣብሔር ርሒቆም ከዓኒ ሕማቕ እንዳገበሩ ንዘለኣለም ክሞቱ ስለ ዘይደለየ ነቲ ሓደ ወዱ እንታይ ገይሩ ናብ መሬት ሰዲድዎ ሰብ ኮይኑ ከዓኒ ካብ ኣዴና ቅድስቲ ማርያም ተወሊዱ ህፃናት
ريخم زي الصنان زي أملاك نسو سب كوينو توليدو مالتي الصنات هريدو دفعات دحر مسعابي هصانات ናይ እግዚአብሔር ፍቅሪ እንዳመሃሮም ጽቡቕ እንዳገበረ ፍቅሪ እግዚአብሔር እናርአዮም ንኹላቶም እንታይ ይገብር ነይሩ ልቦም ናብ እግዚአብሔር ክምለሱ ንዑ ኸኣኒ ከኣምንዎ እሱ ንዖም ከድሕን ከም ዝመፀ ይነግሮም ነይሩ ሪኢኹም ህፃናት እዚ እንታይ ማለት እዩ ተሓንቲ ወይ ምሳሌ ምሽ ነጊረኩም እንድሕር ኣዴኹም ብዙሕ ሽኮር ከይትበልዑ ምስ በለትኩም ብዙሕ ሽኮር ምስ በላዕኹም ተሓሙ ምሽ ንፉዓት ድሓር ኣቦኹም ከዓ እንታይ ይገብር ማለት እዩ ህፃናት በቃ ድሓን ኣይትቋየቑዮ ኣይትህረምዮ ኣነ ባዕለይ ካብቲ ኩሉ ግዜ ሰሪሐ ዘወሃለልክዎ ደኺመ ዘምፀኽዎ ገንዘብ ባዕለይ ከፍ ኢለ ስኑ ክዕርየሉ እየ ኢሉ እንታይ ይገብር ኣብ መንጎኹምን ኣብ መንጎ ማማኹምን ጣልቃ ይኣቱ ማለት እዩ ወይ ከዓኒ كعرقكم يا أتو بقى أنا بعليك خفل الليلو بزح جنزب كوصالكم يحسب مالتي هسانات ريهم بعلهم تجاجيهم بعلهم بليعهم شكور بزح بعلهم حيمكم كلهم سنهم كرم تغمن أبوهم جن تجيرو بقى بعليك خفل الليلو مناتو زخولو دخي مزمس أو جنزب نعاهم عشحات كيفيلو سنهم كرم تغم كعريال يوسن مالتي سلازيو እግዚአብሔር ኣምላኽ ነቲ ሓደ ወዱ ናብ መሬት ሰዲድዎ ንሱ እንታይ ገይሩ ኣብ መንጎ ህዝብን ኣብ መንጎ ንዓና ማለት ህፃናት ኩላትና ኣብ መንጎ ኣምላኽን መንጎኛ ኮይኑ እንታይ ክገብር ደልዩ ክዓርቀና ሪኢኹም ህፃናት ኣብ መጨረሻ 33 ዓመት ምስ ኮነ እንታይ ገይሩ በቃ ብብዙሕ ስቅያት ببزح مهارمتي مغرفتن انتي غيرو نتي مقصعاتي دق سبات نحنا خنقصعو زغبانا امونغو እግዚአብሔር አቦን امونغونان كوينو سنتي غيرو نتي ناتنا مقصعاتي نسو وسيدو سلينا تغزي مالتي لك كم تمثالي زنغوركم ህፃናት አቦهم انتي غيرو زخولو دسرحو دوهالو لغنزب نعاخم صبق سنخترخبو ካብ ቃንዛ ክትድሕኑ ኢሉ እንታይ ገይሩ ባዕሉ ከፊሉ ስንኹም ይዕርይዎ ሪኢኹም ህፃናት ማማኹም ከይትበልዑ ሽኮር ኢላትኩም ባዕልኹም በሊዕኹም ባዕልኹም ሓሚምኩም ኣቦኹም ከዓ እንታይ ገይሩ ኣብ መንጎ ኣትዩ ባዕሉ ብዙሕ ገንዘብ ከፊሉ እንታይ ገይሩ ካብ ቃንዛ ካብ ሕማም ከዓ ነፃ ገይርኩም ማለት እዩ ልክዕ ህፃናት ከይትርስዕዎ ሓራይ ኣብ መንጎ እግዚአብሔር ኣቦን ደቂ ሰባት ምስ በደሉን نودو سديدو نقويتا يسكرسوس انتاقيرو اكندانا كالسيعو شعوكو لاتنا هسانات ولا نسخاتكم نقويتا يسكرسوس نسو املاخن ودا املاخن مخانو سلينا عنا بزا مريت كم زمتسي اكندانا ها كم زمتي نحر امينا كلاتنا تاينخون نحاوي كلاتنا تعيات نخون مالت دك اكزابير نقون كاب اكزابير استولدنا نخون مالتي هسانات هر ጎይታ ኢየሱስ ክርስቶስ ህፃናት ኣብ 3 መዓልቲ መይቱ ምስተሰ መፅኡ እንታይ ኢልዎም ንኩሎም ደቂ መዛሙርቱ መሲልኩም ሪኢኹም ህፃናት እንታይ ኢልዎም ኣብ ክንዳኹም ኣነ እንታይ ኮይነ ኢልዎም ኣብ መስቀል ተሸንኪረ ስሌኹም መይተ ሕጂ ከዓ ትንስየ ኣለኹ ኢልዎም ኩላትኩም ከዓኒ ድሕር ንዓይ ኣሚንኩምኒ ድሕር ንዓይ ስዒብኩምኒ ከምዛ ኣነ ዝተሳኽዎ ዋላ ብስጋ ካብዛ ዓለም እዚኣ እንተመትኩም ምሳይ ንዘለኣለም ክትገብሩ ኢኹም ክትነብሩ ኢኹም ኢልዎም ሪኢኹም ህፃናት ጎይታ ኢየሱስ ክርስቶስ ስለ ኩሉ ህዝቢ እንታይ ገይሩ ኣብ መስቀል ተሸንኪሩ ንኩላትና ከዓ እንታይ ገይርና ካብ ሓጢኣት ወይ ከዓ ካብቲ ብዙሕ ክፍኣት ዝነበሮ ዓለም እንታይ ገይርና ዓዲግና ማለት እዩ ንፉዓት ህፃናት ድሓረ ህፃናት ጎይታ ኢየሱስ ክርስቶስ እቲ ምድሓን ምስ ፈፀሞ ወይ ከዓ ንዓና ምስ ዓረቐና ምስ እግዚኣብሔር ኣቦ ናብ ሰማይ ከይዱ ናብኡ ከይዱ ግን እንታይ ገይሩ መንፈስ ቅዱስ ሰዲድልና ትዝክርዎ ከምሻ ኣብቲ ዝሓለፈ ዛንታ ንፉዓት ህፃናት
ድሕሪኡ መንፈስ ቅዱስ ከዓ ኣብ ኩሉ ሰብ ወሪዱ ንጎይታ ኢየሱስ ክርስቶስ ንሱ ጎይታ ምዃኑ ንሱ መድሓኒ ምዃኑ ዝተቐበልዎ ዘበሉ እዚ መንፈስ ቅዱስ ከዓ እንታይ ይገብር ህፃናት መሲልኩም ንኹላትና ኣብ ልብና ኮይኑ ይምህረና ንኹላትና የፀናንዓና ንኹላትና የበርትዓና ንኹላትና ኩሉ ግዜ እግዚአብሔር ኣምላኽ ዝፈትዎ ፅቡቕ ነገር ክንገብር ከም ዘለና ምሳና ኮይኑ ይሕግዘና ህፃናት ሓራይ ዶ ንፉዓት ህፃናት ድሓረይ ህፃናት ኣብቲ መጨረሻ ግዜ እግዚአብሔር ኣምላኽ ንኹላትና ካልእ ሓዳሽ ዓለም ኣዳሊልና ኣሎ ሓራይ ዶ ምክንያቱ እዛ ንነብረላ ዘለና ዓለም መጀመርያ ኣዳምን ሂዋንን ጌጋ ምስ ገበሩ ስለ ዝተበላሸወት ዘይተበላሸወት ዓለም ኣላትና ኩላትና ምስ እግዚአብሔር ኣምላክ ክንነብር ኢና ሓራይ ዶ ኣብኡ በኽያት የለን ሓዘን የለን ሕማም የለን ሓራይ ዶ ህፃናት ንፉዓት ስለዚ ጎይታ ኢየሱስ ክርስቶስ ነዚ ሓድሽ መሬት ሓድሽ ዓለም ንዑ እንታይ ይገብር ኣሎ የዳልወልና ኣሎ ሓራይ ዶ ኩላትና ሓደ መዓልቲ ናብኡ ክንከይድ ኢና ናብ መጨረሻ ህፃናት እዚኣ ከይትርስዕዋ ክነግረኩም ጎይታ ኢየሱስ ክርስቶስ 33 ዓመት ኣብዚ መሬት ክነብር ከሎ ህፃናት ብጣዕሚ ይድፈቱ ነይሩ ንኩሎም ህፃናት ከዓ እንታይ ይብል ነይሩ ህፃናት ግደፍዎም ናባይ ይምፁ ይብል ነይሩ ህፃናት ኣዝዩ ከም ዝፈቱ እንታይ ይገብር ነይሩ ኩሎም ይሓቅፎም ነይሩ ይምህሮም ነይሩ ሓደ ህፃናት ስለዚና ህፃናት ኩሉ ግዜ ትመሃሩ ዘለኹም እግዚአብሔር ኣምላኽ ኣዝዩ የፍቅረኩም እዩ ጎይታ ኢየሱስ ክርስቶስ ህፃናት የፍቅረኩም እዩ ቻው ህፃናት ናይ ኢየሱስ ፍቅሪ ዘገርም እዩ ናይ ኢየሱስ ፍቅሪ ዘገርም እዩ ናይ ኢየሱስ ፍቅሪ ዘገርም እዩ ዘገርም ፍቅሪ ላዕሊ ዓይን ወጾኒና ታሕቲ ዓይን ወርዶኒና ስፍሓት ዓይን ስፍሮኒና ዘገርም ፍቅሪ ናይ ኢየሱስ ፍቅሪ ዘገርም እዩ ናይ ኢየሱስ ፍቅሪ ዘገርም እዩ ናይ ኢየሱስ ፍቅሪ ዘገርም እዩ ዘገርም